شالوم شالوم حزب أملاح بملؤكم እግዚአብሔር ዝተመስገነ ይኹን ሓንቲ ብስራት ኣላትኒ ተብስራት ካንቲ ኣብሩኻት ሕዋተይ ነገረይ ሞይት እዩ ሕቶይ ኣይተመለሰን በቃ ሕቶይ ደንጉ በቃ ሕጅስ ኢልኩም ተስፋ ዝቆረጽኩም ወይ ድማ ተስፋ ዝቆረጽኪ ኢየሱስ ና ጎይታ እዩ ምክንያቱ ሲ ነገር ካይሞተን ኣሎ ነገርኪ ኣይሞተን ኣሎ ክብል ይመጽ ማለት እዩ ምክንያቱ ቃል ኣምላኽ ካኹም ስለ ዝብለና ኢየሱስ ክርስቶስ ጎይታን ኣምላኽን ኢየሱስ ክርስቶስ ኣብቲ ተፈጸመ ዝበለሉ ግዜ ሲ ማርያምን መግደላዊትን ሲ ሽቶ ምክንያቱስ ኣብ መበልሳልሳይ መዓልቱስ ክትሲ እዩ ኢልና ነይሩ እሞ ኢለኔን ሽቶ ከብፅሕ ኢለን ከይደን ብእምነት ማለት እዩ ኢየሱስ ክርስቶስ ጎይታ እዩ እሞኑ ሕራይ ነገርኩም ህያዊ ኣይሞተን ኣሎ ነገርኪ ህያዊ ኣይሞተን ኣሎ ጸሎትኪ ተሰሚዒ ማለት እዩ ህይወትኪ ህያዊ ጉዳይ ሓዳርኪ ጉዳይ ናብራኺ ኩሉን በቃ ህያዊ በቃ ተፈጸመ ዝበሎ ጎይታ ማለት ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ብሕራይሲ ነቲ ሽቶ ከብፅሕ ኢለን ምስከራስ እቲ እምንሲ እንታይ ኮይኑ ፀኒሕዎን ብሩኻት ሕዋተይ ተገልቢጡ ተንከራሪ ፀኒሑ ነገርካ ተንከራሪ እዩ ነገርክ ተንከራሪ ኢሎም ማዓንቲ ኢየሱስ ክርስቶስ ጎይታ እስኪ ኣብዚ ከምዚ በቃ ኣብዚ ቃል እዚ እሞን ብሩኻት ሕዋተይ በቃ ከምቲ ደንከባለሎ ነገርካ ተንከባሊሉ እዩ ጥዕናኻ ተንከባሊሉ እዩ ዘሸግረካ ዝነበረ ኣይተሓልፍኒኻ ዝብለካ ዝነበረ ማለት እዩ ተንከራሪ እዩ ኢየሱስ ክርስቶስ ሓንሳብና ሓዋርን ኣንከራሪ እዩ ብሩኻት ሕዋተይ ብሓቂ ኢየሱስና ጎይታ እዩ ሎሚ እዚ ዝርዳእ እንደሎና ኣይ በቃ ይሪእኻ ስለ ዘለኹ ማለት እዩ ስለዚ ነገርካ ይሞተን ኣሎ ጉዳይካ ይሞተን ኣሎ ኢየሱስ ክርስቶስ ተፈጸመ ምስ በለ መጋረጃ ጸልማት ኣብ ክልተ ተተርተረ እዩ ዝብል ኣሜን ዘጋርደካ ዝነበረ ሓጢኣት ድዩ ድኽነት ድዩ መርገም ድዩ በቃ ኣነስ መርገም ዳቦይ ዲ ዳደይ ዲ እዚ ሕማም ዝስዕበኒ ዘሎ ወይ ድማ እዚ ነገራት እዚ ዝመፀኒ ዘሎ እንዳበልኩም ትጭነቁ ሓፍቲ ወይ ሓዊ ኢየሱስና ጎይታ እዩ ኖ ኖ ኖ ኖ ኖ ክብሪ እግዚአብሔር ኣባኻ ክግለጽ ስለ ዝደለየ እምበር ክብሪ እግዚአብሔር ኣባኻ ክግለጽ ስለ ዝደለየ እምበር ኢየሱስና ጎይታ እዩ ስለዚ ናትካ ነገር ናትክ ነገር ተፈጺሙ ተወዲ እዩ ኢየሱስና ጎይታ እዩ ንምንታይ ሲ ነቲ ህያው ኣብ ማእኸል ምዉታት ትደልዩ ኣለኽን ንምንታይ ሲ ነቲ ህያው ሲ ኣብ ማእኸል ምዉታት ትደልዮ ኣለኽን ነገርኩም ሞይ በቃ ነገረይ ሞይቲ እዩ እትብሉ እትብሊ ድማ ነገርኪ ሞተን ኣሎ ነገርኪ ኣይሞተን ኣሎ ነገርካ ኣይሞተን ኣሎ ዝፈራሕካ ኣይወርሰካን እዩ ዝፈራሕኪ ኣይወርሰክን ብርክቲ ሓፍቲ ብሩኽ ሓወይ ህዝቢ ኣምላኽ ኢየሱስና ጎይታ እዩ ዝፈራሕናይ ኣይወርሰናን እዩ እንታይ ካ ፈሪሕካ ዘለኻ ኣብዚ ግዜ እዚ ሕማም ዲ ጨኒቕካ ሓዳርካ ዲኻ ብሓዳር ዲኻ ተጨኒቕካ ብፋይናንስ ዲኻ ተጨኒቕካ ብደቅኻ ዲኻ ተጨኒቕካ ብፋሚሊ ዲኻ ተጨኒቕካ ብሰብኣይክ ዲኻ ተጨኒቕኪ ብሰበይትኻ ዲኻ ተጨኒቕካ ኖ ኖ ኖ ኖ ኖ ኖ በሎ በቃ ኖ ነገር ይሞተን ኣሎ ህያው ይበሎ ተዛረቦ ይሰሚዕኮ ይሰሚዕ ነገራት ኮ ሰሚዖም ብሩኻት ተዛረቦ ነገራት ሰሚዖም ሕማም ሰሚዕ ሽግር ሰሚዕ መከራ ሰሚዕ እንታይ ተሓልፍኒኻ ዝበለካ ማለት እዩ ይሰሚዕ ተዛረቦ በይንኻ ዘለኻ ይመስለካ በይንኺ ኮንክ በይንኻ ይኮንክ ኢየሱስ ኣሎ ምሳኻ ኢየሱስ ኣሎ ውሽጥኻ ማለት እዩ ምክንያቱ ቃል ኣምላኽ እዩ ንስኻትኩም ሲ ምሕደር መንፈስ ኣምላኽን ምሕደር ቤት መቕደስ ኣምላኽ ደይኮንኩምን ኢሉ ስለዚ ምሕደር መንፈስ ቅዱስ ምሕደር ቤት ኣምላኽ እንድሕር ኮንካ ደኣኒ እንታይ እሞ ደኣ ከመይ ኢሉ ዳኢኻ ሰፍራራኻ እንታይ ኣጉዲላና ዘላ ብሩኻት ሕዋት ክነግረኩም ብእምነት ንሰብኩም ብእምነት ንሰብኩም እዚ ቃል እዚ ንዓይ ተጻሒፉ በልዎ ነቲ ነገራትኩም ተዛረብዎ እዚ ነገር እዚ ንዓይ ተጻሒፉ ኢየሱስ ክርስቶስ ዘይወድኦ ነገር የለን ወዲኡ ወይ ካልኣይ ግዜ መፂኡ ክመውት ኣይኮነን ሓንሳብ ሞይቱ ተስዩ ኣብ የማን ኣቦ ተቐሚጡሎ ስለኻ ድማ ይልመን ማለት እዩ ሕማምካ ወሲዱ ህይወት ምስ ትርፉ ዝሃበካ ማለት እዩ ድኽነት ድዩ ፋይናንስ ዲ ጥዕና ዲ ኩሉ እኳ ይሂበካ በቃ እንታይ ዘይሃበና ነገር ኣለ ብሩኻት ኣለቢምና ዓያሽ ዝነበርና ማለት እምነት ዘይብልና ዝነበርና እምነት ከም ንውስኽ ጌርና ብቃሉ ማለት ኢየሱስ ክርስቶስ ጎይታ እዩ ኣሕዋተይ እዚ ቃል እዚ ብስራት እዩ ዘለና ኣነ ሎሚ ኣጆና ንመልሰሉ ይሰሚዕ ነገራት ይሰምዑዮም ዘይሰምዑ ከይመስለኩም ማለት ስጋ ለቢሱ ወይ ድማ ኣካል ለቢሱ ክመፀካ ይትፀበ ኣብዚ ድዛረበካ ኣብ ኣእምሮ ይድዛረበካ
أوش تخيل زاربك أورو ما يناتك نجار لك بقى نو بقى خمسكوا أخي أورو ما يحتاج خمسكوا أخوانك نو مني لك أيكون نجاري يموتنا لبلو نجاري أما أخل موتات هيدولين يبولسكي قدايا أما أخل موتات هيدولين يسكبلو نجاري فتسمو يتفتسم يلفت مسكال ودي ويسكبلو نجارات ኢየሱስ ናጎይታ ይብሩኻት ብሽም ኢየሱስ ክርስቶስ ምስጣን ይጽል ለኹ ከምዝ ትብል ኣሕዋት ብሽም ኢየሱስ ክርስቶስ ምስጣን ህያው ይኹን ኣባኹም እዚ ቃል እዚ ኣባኹም ኣብ ሓዳርኩም ኣብ ፋይናንስኩም ኣብ ጥዕናኹም ኣብ ናብራኹም ኣብ ኩሉ ኮታ ዘሸግረኩም ዘበለ በኢየሱስ ክርስቶስ ምስጣን ህያው ይኹን ንምንታይ ስነት ህያው ኣብ ማእኸል ሞታት ትደልዩ ኣለኹ ንሱ ኣብ ማእኸል ሞታት የለን ተንሲ ነገር ካተንሲ ጉዳይ ካተሲ ስለዚ ጸለኹሎም ማዓንቲ ብሽም ኢየሱስ ክርስቶስ ምስጣን ህያው ይኹን ጉዳይኩም ጥዕናኹም ይፈወስ ዝኽልክለኩም ዝጋርደኩም ዘበለ ተቐንጢጢ እሞ በቃ ከምዚ ኣሎ ከም ዘሎ ገይሩ ዘርእየኩም ዘሎ መንፈስ ብሽም ኢየሱስ ገንሐለኹ ኣባኹም የለን እኮ ግን ከም ዘሎ ገይሩ ዘርእየኩም ዘሎ ኖ የለን በልዎ ደየለ ስለ ዝኾነ ቃል ኣምላኽ እዩ እትዝጋርደና ዝነበረ ኩሉ እኳ እዩ ካብ ጫፍ ስጋዕ ታሕትስ እንታይ ኮነ እዩ ዝብለና የሱስና ጎይታ እዩ ተተርተረ ተኸፍተ ስለዚ ንምንታይ ስነት ህያው ኣብ ማእኸል ሞታት ትደልዮ ኣለኽን ንሱ ኣብዚ የለን ተንሲ እዩ ጉዳይ ካ ሒዙ እኳ እዩ ተሲኡ ተሰቂሉ እኳ እዩ ተሰቂሉ መይቱ ኩሉ ነገርካ በቃ ሒዝዎ መይቱ ዝነበረ ተሲእኻ ስለዚ ተሲኢ ነገርካ መልስኻ ተሲኢ በቃ ኩሉ ተሲኢ ኩሉ ተፈፂሙ በቃ ዋው ኢየሱስ ክርስቶስ ጎይታ ይባረኽ ጉዳይ ሓዳር ድ ኩሉ በቃ ዘሸግረኩም ብሩኻት ኣሕዋተይ ነገረይ ተሲኡ ይበልዎ በቃ ከምዚ ምስ ትብልኡ ሰይጣን ዝሓፍር ምስ ትጭነቑ ምስ ተጉረምርሙ ይኮነን ሰይጣን እግዚኣብሔር ዝሕጎስ ማለት እዩ ሰይጣን ግን ክተጉረምርሙ ከለኹም ደስ እዩ ዝብሎ ወይናተይ ነገር ስክትብሉ ከለኹም ማለት እዩ ኖ በልዎ በቃ ኣመስግኑ ኣብዛ ኣለኹም ሃለዎ ንፋስ የለን ደመና የለን ያ ዝረአ የለን ኣመስግኑ ጎይታ ኣመስግኑ ወዲእኻ ኢኻ ናተይ ነገር በልዎ ተፈፂሙ ናተይ ነገር ክሳደይ ቅንዕ ዘብል ኣይደንኒ ከድነካ ዝመፀ ንስኻ ድንኖ ተመሊስካ ድንኖ ዳውን ክገብረካ ዝመፀ ንስኻ ዳውን ግበሮ ነቲ ሰብ ኣይኮንኩን ምስጋን ደመን ኣይኮነን ቅልስና እንታይ ዳ ምስ ሕልቅነትን መናፍስቲ እከያትን እምበር ብሩኻት ምስጋን ደመን ኣይኮነን ኣብቲ ሰብ ተወጢሑ እዩ ሰይጣን ዝዛረበካ ኣብ ሓውኻ ኮይኑ ኣብ ፋሚሊኻ ኮይኑ ኣብ ኣዝማትካ ኮይኑ ኣብ ዕርኩትካ ኮይኑ ኣብ ማሓዙትካ ኮይኑ ኣብ ሰበይትካ ኮይኑ ኣብ ሰብኣይካ ኮይኑ ተወጢሑ ይዛረብ እሳቶም ኣይኮኑን ብሩኻት ይረዳእና ሰብ ብተፈጥሮ ፅቡቅ ፍጥረት እዩ ንዖም ሕድገት ንግበረሎም ሓንቲ ካልኣይ ነገር ከዓ ቂምታ ከዓኒ ሕቶና ኣይመልሶን ብሩኻት ቂምታ ኣይመልሶን ምክንያቱ ነታ ሞባእ ከተውድቕ ዝመፀት ሰበይት እንታይ ኢልዋ ቅድም ሞባእ ክብ ዝግደፊ ቅድም ኪድ ምስ ሓዊ ክትዓረቕ ኢልዋ ንስኻትኩም ከዓኒ ይቕሬታ ሕተቱ ውሽጥኹም ቂምታ መሊእ እንድሕር ኣሎ ኮይኑ ሕቶኹም ኣይመለስኒ ተኸልኪሉ እዩ ማለት እዩ ሶሪ እንድሕር ዘይከኣልኩም ኮንኩም ከዓ ኣይከኣልኩን ዝቕምታ እዚ ኣሸጊርንሎም ጎይታ ንቐለለይ በቃ ምሕረት ክገብር ናይ ፍቕሪ ኣምላኽ ኢኻ እሞ ፍቕሪ ኣብ ውሽጠይ ክሕድርሲ በቃ ውሽጠይ ቀይረኒ በልዎ ንጎይታ ዝቕይር ኣምላኽ እዩ ያርዳእኒ ትርር ብለካ ሓደ ግዜ ሰብ ክብድለካ ከሎ ግን እግዚኣብሔር ኩሉ ዝቕይር ኣምላኽ እዩ ከቢድንሎ እዚ ጉዳይ ኢለየለ እግዚኣብሔር ከፍቁሮስ ሓግዘኒ ንሓወይ ከፍቁሮ ንሓፍተይ ከፍቅረስ ሓግዘኒ በልዎ ክሕግዘና ይንሱ ካብ ነፍሰይ ጀሚረ እዛርብ ዘለኹ ነፍሰይ እውን ሓበይ ውፀኽዋን ብሩኻት ከምዚ ክንከውን ዝደልየና እግዚኣብሔር ስም እግዚኣብሔር ዝተመስገነ ይኹን ጎይታ ይባርክኩም ተባርኹለይ ኣብ ዩቲዩብ ከዓ ሳባ ቀለታ ኣትብል ዩቱበይ በጃኹም ኮፒ ሊንክ እንዳገበርኩም ከዓ ክስታይ ግብረ ክፍታይ ከኣልኩን ዩቲዩብ በቃ ኣብዚኣ ከዓ ሓግዙኒ ጎይታ ይባርክኩም ንስኻትኩም ብሩኻት ይኹን ተባረኹ ኣዝየ ዝፈተኩምን ዘፍቅረኩምን ኣሕዋተይ ማዕረይ ስለዚ ኮፒ ሊንክ እንዳገበርኩም የዕብይዋታ ዩቱብ ተባረኹለይ ንስኻትኩም ብሩኻት ይኹን ሻሎም
ሃሌሉያ